ሰላም ሰላም፣ መርሓባ መርሓባ። ኣብዛ ቪድዮ እዚኣ ብዛዕባ ሱፐርላቲቭ ዲግሪ ክንመሃር ኢና። ቅድሚ ናብ ሱፐርላቲቭ ዲግሪ ምኻደይ ግን፣ እዛ ኣብዚ ቴብል ንሪኣ ዘለና ንእሽተይ ክገልጸልኩም ደስ ይብለኒ። እዚ ፖዚቲቭ፣ ኮምፓራቲቭ ኤንድ ሱፐርላቲቭ ኢለ ኣብዚኣ ጽሒፈየን ኣለኹ። እቲ ፖዚቲቭ ክንብል ከለና ንኣብነት እቲ ቃል ከም ዘለዎ፣ ንኣብነት ሕማቕ፣ ጽቡቕ፣ ቀይሕ፣ ጸሊም፣ ሓጺር፣ ነዊሕ፣ ከምዚታት ማለት እዩ። ኣጀክቲቭስ እዮም ፖዚቲቭ ክንብል ከለና። እዚ ድማኒ ኮምፓራቲቭ ዲግሪ ንብሎ፣ ካብኡ ንኣብነት ሕማቕ ነይሩ፣ ካብኡ ዝሓመቐ እንድሕር ኮይኑ ብጣዕሚ ሕማቕ ንብሎ። ካብቲ ብጣዕሚ ሕማቕ ዝኸፍአ ድማ ኣዝዩ ሕማቕ ንብሎ። ከምኡ እውን ዝጸበቐ ተኾይኑ ኣብዚ ጽቡቕ ተይልና ኣዝዩ፣ እባ ኣብዚ ብጣዕሚ ጽቡቕ ንብል፣ ኣብዚ ድማ ኣዝዩ ጽቡቕ ንብል። ከምኡ ኢልና ኢና ንገልጾ። ጽቡቕ፣ ብጣዕሚ ጽቡቕ፣ ኣዝዩ ጽቡቕ። ኣዝዩ ክንብል ከለና ዝበለጸ ማለት እዩ። ከምዚ ኣባህላ ኣለና፣ የዐርዩ፣ የዐርዩ ከምዚ ድኾነ፣ የዐርዩ ዝሓጸረ፣ የዐርዩ ንፉዕ፣ የዐርዩ ገለ ንብል ኣዝዩ እዩ ዝበሃል እቲ ፎርማል ላንጉጅ። ኣዝዩ ክትብል ከለኻ ሱፐርላቲቭ ዲግሪ እዩ። ሕጂ ንኣብነት ኣብዚ ብእንግሊሽ ባድ እበሃል ፖዚቲቭ፣ እቲ ኮምፓራቲቭ ዲግሪ ናቱ ድማ ወርስ ኤንድ ወርስት፣ በቃ ወርስት ኣዝዩ ዝኸፍአ ማለት እዩ። ኣዝዩ ዝኸፍአ። ጽቡቕ ተልና ድማ ብጣዕሚ ጽቡቕ፣ ድሕሪኡ ኣዝዩ ጽቡቕ ንብል። ኦኬ፣ መብዛሕትኡ ግዜ እቲ ብጣዕሚ ጽቡቕን ኣዝዩ ጽቡቕን ፈላሊና ኣይንርእየን ኢና፣ ሓደ እዩ ዝመስለና። ግን ኣዝዩ ጽቡቕ ዝለዓለ እዩ፣ ዝለዓለ ዲግሪ ኣለዎ። ኣዝዩ ጽቡቕ እዩ እንተኢልካሲ ወላ ሓደ በቃ ዝኾነ ነገር ሕፍቲ የብሉን ማለት እዩ። ብሓጺሩ ሕፍቲ ዘይብሉ እዩ። በቃ ኣዝዩ ጽቡቕ ክትብል ከለኻ፣ ኣዝዩ ሕማቕ ክትብል ከለኻ ድማ ኣዝዩ ሕማቕ ዝኾነ በቃ ካብኡ ዝኸፍእ የለን ማለት እዩ። ብሓጺሩ ኣዝዩ ሕማቕ ኢና ዘለና ተልካ ሕማቕ ኣለና ክትብል ከለኻ ኣብዚ ወል ጽቡቕ የለናን ማለት እዩ። ብጣዕሚ ሕማቕ ኣለና ተልካ ድማ ወል ተጋድዶ ኣለኻ። ግን ኣዝዩ ሕማቕ፣ ኣብ ኣዝዩ ሕማቕ ኩነታት ኢና ዘለና ተልካ ወይ ዝኾነት ሓንቲ ሃገር ኣብ ኣዝዩ ሕማቕ ዝኾነ ኩነታት እያ ዘላ ክትብል ከለኻ፣ ብጣዕሚ ማለት እዩ የዐርዩ ክፉእ ነገር ኣሎ ማለት እዩ። ኦኬ፣ ከምዚ ኢለ ነዚኣን መጀመርታ ኣቐዲመ ኢንፋክት ከምፅአን ነይሩኒ። ምኽንያቱ ቅድሚ እዚ ኮምፓራቲቭ ዲግሪ ተማሂርና ኣለና። ዝሓለፈት ቪድዮ ኮምፓራቲቭ ዲግሪ ተማሂርና። ኣብኣ ክስታይ ረሲዐያ፣ ምስ ብዙሕ ይቕሬታ፣ ግን ነዚ መስል ማለት እየ። ሶ ፖዚቲቭ ዲግሪ፣ ፖዚቲቭ ክንብል ከለና እቲ ቃል እቲ ኣጀክቲቭ ከይተቐየረ ሓፂር ተኢለ ኣብዚ ንኣብነት ኣብዚ ሓፂር፣ ኣብዚ ብጣዕሚ ሓፂር እብል፣ ኣብዚ ኸዓ ኣዝዩ ሓፂር እብል። ነዊሕ ተኢለ ኣብዚ ነዊሕ ተኢለ ኣብዚ ፖዚቲቭ ማለት እዩ። ነዊሕ እንድሕር ኢለ ኮምፓራቲቭ ዲግሪ እንታይ ይኸውን? ብጣዕሚ ነዊሕ። ሱፐርላቲቭ ዲግሪ ድማ ኣዝዩ ነዊሕ። ከምዚ እንዳበለ እዩ ዝኸይድ። ሶ ኣይ ኣም ሹር ተረዲእኹማ ክትኮኑ ተስፋ ገብር። ሕጂ ናብ ሱፐርላቲቭ ዲግሪ ክሓልፍ እየ። ምኽንያቱ እቲ ፖዚቲቭ ኩሉ ኣጀክቲቭስ፣ ኩሎም ኣጀክቲቭስ እዮም። ፖዚቲቭ ክንብል ከለና ሕማቕ፣ ጽቡቕ፣ ነዊሕ፣ ሓጺር፣ ሓንካስ፣ ዕዉር ገለመለ ማለት እዩ ኩሉ። ኮምፓራቲቭ ዲግሪ ከዓ ንዕኡ ብጣዕሚ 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 ንውስኸሉ። ሱፐርላቲቭ ዲግሪ ድማ ንዓኣቶም እንታይ ንውስኸሎም? ኣዝዩ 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 ብቕድሚቶም ንውስኸሎም ማለት እዩ። So they become superlative degree. So ኣብዚኣ ሕጂ ሱፐርላቲቭ ዲግሪ ክንመሃር ኢና። ምኽንያቱ as I said ኮምፓራቲቭ ዲግሪ ካቨር ጌርና ኢና ኣብ ዝሓለፈት ቪድዮ። እሞ እዘን ኣብነታት ሒዘልኩም መፅእ ኣለኹ። ሰናይ ምክትታል። ኣዝዩ ዝጸበቐ ገጽታ፣ most beautiful view. You know, ኣብ እንግሊሽ ሞስት እንድሕር ነዊሕ ኮይኑ እቲ እንታይ ዝበሃል ነዊሕ ተኮይኑ እቲ ኣጀክቲቭ ሞስት ኢና ነእትወሉ ኣብ ሱፐርላቲቭ። ኣብ እንታይ ዝበሃል ድማ ኣብ ኮምፓራቲቭ ድማ ሞር እዩ። If you remember ኣብዚ ሞስትሊ ኣብ ሃይ ስኩል ኣብ ኤሌመንታሪ ስኩል ገለ ንምሃሮ ነርና። ተማሂርና ከም ዘለና ርግፀኛ እየ። ሕፅር ዝበለ ተኮይኑ ድማ ER ንውስኸሉ ንኮምፓራቲቭ ዲግሪ። And ንኣብነት ኣብዚኣ እንታይ ኢልና ኣለና? ኣብዚኣ ባድ፣ ወርስ፣ ወርስት ገለ you know። ኣብዚ ድማ ስሞል ተትነብር ነይራ፣ ስሞል፣ ስሞለር፣ ስሞለስት ምባልኩ ነይረ። ኦኬ፣ ቢግ ተኢለ ቢግ፣ ቢገር and ቢገስት ትኸውን። እቶም ቃላት ደኣ ሕፅር ዝበሉ ኮይኖም ማለት እዩ። ንውሕ ዝበለ ተኮይኑ ግን ከምዚ ዝብሎ ዘለኹ ብእንግሊሽ ሞስት ንውስኸሉ ንሱፐርላቲቭ ዲግሪ። Most beautiful view፣ ኣዝዩ ዝበለፀ ገፅታ። ካብ ኩሉ ኣዝዩ ዝበልሐ። Wittest of all። ካብ ኩሉ ኣዝዩ ዝበልሐ። Wittest of all። ከምኡ ዘይተራእየ ኣዝዩ ተባዕ ሰብ። ከምኡ ዘይተራእየ ኣዝዩ ተባዕ ሰብ። Bravest heart ever። ከምኡ ዘይተራእየ ኣዝዩ ተባዕ ሰብ። Bravest heart ever። ኣዝዩ ዝማርኽ ሰፊሕ ሰጥሒ። ሰፊሕ ሰጥሒ ክብል ከለኹ ፓናሮማ ማለት እዩ ብእንግሊሽ፣ ፓናሮማ እዩ። ሶ ኣዝዩ ዝማርኽ ሰፊሕ ሰጥሒ። Most scenic panorama። Most scenic panorama። ኣዝዩ ዝማርኽ ሰፊሕ ሰጥሒ። Scenic panorama። ሰፊሕ ሰጥሒ። ቮካብላሪ ድማ ንእግረ መንገድኹም እንዳተምሃርኩም። ዝለዓለ ብልሓተኛ ክሽነ። ዝለዓለ ብልሓተኛ ክሽነ። Top culinary genius። ዝለዓለ ብልሓተኛ ክሽነ። Top culinary genius። ኣዝዩ እሙን መጓዕዝቲ። Most loyal companion። ኣዝዩ እሙን መጓዕዝቲ። ኣዝዩ እሙን። Most loyal companion። ኣዝዩ ዝለዓለ ምህዞ ቴክኖሎጂ። ኣዝዩ ዝለዓለ ምህዞ ቴክኖሎጂ። Greatest tech innovation። ኣዝዩ ዝለዓለ ምህዞ ቴክኖሎጂ። Greatest tech innovation። ኣዝዩ ኤለጋንተ ዝኾነ ሳዕሳዒ። ኣዝዩ ኤለጋንተ ዝኾነ ሳዕሳዒ። Most graceful dancer። Most graceful dancer። ኣዝዩ ኤለጋንተ ዝኾነ ሳዕሳዒ። Most graceful dancer። ኣዝዩ ብሉጽ ዝኾነ ናይ ምስትምቓር ሚዛን ዘለዎ። Finest taste imaginable። ኣዝዩ ብሉጽ ዝኾነ ናይ ምስትምቓር ሚዛን ክእለት ዘለዎ። Finest taste imaginable። ኣዝዩ ዓሚቕ መሰረተ ፍልጠት ዘለዎ። Deepest knowledge base። ኣዝዩ ዓሚቕ መሰረተ ፍልጠት ዘለዎ። Deepest knowledge base። ኣዝዩ ዘመናዊ ዝኾነ ክዳውንቲ። Most stylish attire። ኣዝዩ ዘመናዊ ዝኾነ ክዳውንቲ። ክዳውንቲ ይብል ስለ ዘለኹ እዚኣ እንታይ ክቕይራ እየ? ኣዝዮም ክገብራ እየ። ሕራይ፣ ኣዝዮም ክገብራ እየ። ኣዝዮም፣ ምኽንያቱ ቨርብ ሳብጀክት ኣግሪመንት ዝበሃል ነገር ኣሎ። ኣዝዮም ዘመናዊ ዝኾኑ ክዳውንቲ። ኣዝዮም ዘመናዊ ዝኾኑ ክዳውንቲ ክብል ኣለኒ። ሕራይ፣ ዝኾኑ ክብሎም ኣለኒ። ዝኾነ ዘይኮነ፣ ኣዝዮም ዘመናዊ ዝኾኑ ክዳውንቲ። Most stylish attire። ኣዝዩ ኳዕናን ዝኾነ መራሒ። ኳዕናን፣ ካሪዝማቲክ። Most charismatic leader። ኣዝዩ ኳዕናን ዝኾነ መራሒ። Most charismatic leader። ኣዝዩ በሊሕን ቆሊባን። Sharpest intuitive insights። ኣዝዩ በሊሕን ቆሊባን ዝኾነ ሰብ ማለት እዩ። ኣዝዩ በሊሕን ቆሊባን። Sharpest intuitive insights። ካብ ቅድሚ ሕጂ ዝበለጸ ኣቀራርባ። Strongest performance yet። ካብ ቅድሚ ሕጂ ዝበለጸ ኣቀራርባ። Strongest performance yet። ኣዝዩ ውፉይ ዝኾነ ሰራሕተኛ። ኣዝዩ ውፉይ ዝኾነ ሰራሕተኛ። Most dedicated employee። ኣዝዩ ውፉይ ዝኾነ ሰራሕተኛ። Most dedicated employee። ካብ ህልዋት ዘለና፣ ካብ ብህይወት ዘለና ማለት እዩ፣ ካብ ህልዋት ዘለና ኣዝዩ ብልሓተኛ ዝኾነ ሰብ። Wildest imagination alive። Wildest imagination alive። ካብ ህልዋት ዘሎና ኣዝዩ ብልሓተኛ ዝኾነ ሰብ። ካብ ብህይወት ዘለና ኣዝዩ ብልሓተኛ ዝኾነ ሰብ። Wildest imagination alive። ካብ ብህይወት ዘሎና ኣዝዩ ጎያይ። Fastest runner alive። ይቕሬታ። ካብ ብህይወት ዘሎና ኣዝዩ ጎያይ። Fastest runner alive። ኣዝዩ ማራኺ ዝኾነ ሰብ። ኣዝዩ ማራኺ ዝኾነ ሰብ። Most charming soul። ኣዝዩ ማራኺ ዝኾነ ሰብ። Most charming soul። ኣዝዩ ልዑል ልቦና ዘለዎ ማዕዳ። ኣዝዩ ልዑል ልቦና ዘለዎ ማዕዳ። Wisest advice given። ኣዝዩ ልዑል ልቦና ዘለዎ ማዕዳ። Wisest advice given። ኣዝዩ ብልሓታዊ ዝኾነ ኣርቲስት። ኣዝዩ ብልሓታዊ ዝኾነ ኣርቲስት። Most creative artist። ኣዝዩ ብልሓታዊ ዝኾነ ኣርቲስት። Most creative artist። ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም ይኹን። And see you on my next video. And bye for now.